تخيلنا بتقال كخيدة تحلف سمون انتينا جميرنا كاب لوقاس وانجيل معرف شدشته كاب فقد عسر تخلت جميرنا ساب عسر تشدشته دلو مسببنا زعبا يهودا ناي سبات تاريخ نمنتاي تصحيف لنا بزبل يهودا نمنتاي وديقو وي ودقات يهودا كاب يودقات يهودا سنتاي كخنم مهار انتاي كእግዚአብሔር አምላክ نعانا خنقر الناس دليو تاريخي وابو بمنفس ودريخوهم ده تصحف زبل العلنا نرنا يحصر بيلقو قرب كنقركم اقدم جن ابلوك اس وانجيل معرف حدا نمنتاي من كم ده تصحفو كنا نببينا እግዚአብሔር አምላክ ተመስገነ ይሁን فقره حدا خمزي لي يجمر لوقاس ابتي وانجيل خجمر كلو نزي ابانا برغص اتامنه ነገር ዛንቱ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ በኢንቶም ዝረአዩን አገልገልቲ ተቃል ዝነበሩን ከም ዝነገሩን አታ ብሩኽ ቴዎፍሎስ አነ ኸአን ሁሉ አደላዲለ ካብ ጥንቲ ሲዕበዮ እሞ ሓቂ እቲ ተማሃርካዮ ምህሮ አጸብየካ ምእንቲ ክትፈልጥሲ ንምንታይ ኢልዎ አጸብየካ ምእንቲ ክትፈልጥሲ በብተርኡ ክጽሕፈልካ ይረአየኒ ሎ ይብል አብ ግብረ ሐዋርያቱን ከምዚ ኢሉ ንዑ ይድጽሕፈሉ ከምቲ ደሓለፈ ሰሙን ዝነገርኩኹም ሉቃስ ካብቶም 12 ሓደ አይነበረን እንተኾነ ግን ዛንታ ኢየሱስ ክርስቶስ ዝተወሰነ ነገር በዒንቱ ዝረአየ መብዛሕትኡ ግን ብዛዕባ ኢየሱስ ክርስቶስ አጸቢቑ ዝሰዓቦ ዝተማሃረ ታሪክ ኢየሱስ ክርስቶስ ግብሪ ኢየሱስ ክርስቶስ ኣብ ምድሪ እንታይ ከም ዝነበረ ዘዋህለለ ሰብ ይነሩ ጽቡቕ ዘስተውዓለ እሞ ሉቃስ ክጽሕፍ ከሎ نتيوفلوس يصحفوا مكنياتهم تيوفلوس دما بزح كمهار ዝጽዕር ከም ዝነበረ ስለ ድረአየ ስለ ድፈለጠ ካብ ብዙሓት ምስክርነት ተሰምዕ ስለ ዝነበረ ዛንታ ኢየሱስ ክርስቶስ ይሰምዕ ከም ዝነበረ ቃል አምላኹን ይመሃር ከም ዝነበረ አረጋጊጹ አነ ድማ በብተራ ሰሪዕልካ ኣለኹ ጽሕፈልካ ኣለኹ ሞ ክጽሕፈልካ ዚሲ ሰናይው ብሎ ንምንታይ አጽቢቕካ ምእንቲ ክትፈልጥሲ እዚ ምፍላጥ ንዓይና አኻትኩም ይሁን እግዚአብሔር አምላክ ዝተመስገነ ይሁን ካብዚ ተበጊሱ ብዙሕ ነገር ይተዛሪቦ ግን ተንቀቅ እንዲአኹን ለሓለፈ ሰሙን ከዘክረኩም ሞኒ ናብታ ተቅጽል ደላኽን ከይዲና እግዚአብሔር አምላክ ዝተመስገነ ይሁን ምስቲ ጊዜና ክንጥቀም እንታን ነቴዎፍሎስ ይጽሕፍዎ ኣብ ሓድሽ ኪዳን ክልተ መጽሓፍቲ ከም ዝጸሓፈ ርኢና ተቀዳመይቲ ናይ ሉቃስ ወንጌል ካብተን 4 ሓንቲ ድኾነት ተኻልእቲ ድማ ግብረ ሐዋርያት ከም ድኾነት ርኢና ብድሕሪኡ መበል 12 ይሁዳ ከም ዝኾነ ካብቶም 12 ሓደ ከም ዝኾነ ሓደ ክልተ ኢሉ ጸብጺቡ ናይ መወዳእታ ይሁዳ ከም ዝኾነ ጽሒፍልና ምስቶም ካልኦት ሐዋርያት ዝተማሃረ ተአምራት ኢየሱስ ክርስቶስ በዒንቱ ዝረአየ ንስራሕ ወንጌል ምስቶም ካልኦት ሰዓብቲ ኢየሱስ ክርስቶስ ዝነበሩ በብኽልተ ይኹን ዝኸደ ኃይለ አምላክ ተቀቢሉ ኃይለ አምላክ ተዓጢቆ ከሳብ አጋንንት በስም ኢየሱስ ዝእዘዙሉ ዝረአየን ዝገበረን አሞዳታውን ተሐግሱ ምስካሎት ጸብጻብ ዘቀረበ ከም ዝነበረ መጽሐፍ ቅዱስ ይነግረና ግን ይሁዳ አሞዳታ ወዲቁ አሞዳታ ወዲቁ ነዚህና ትሪና ደሓለፈ ሰሙን ክወድቀሉ ዝኽኣለሉ ምኽንያት ድማ ሓደ ክልተልና ቁሩብ ጸብጺብና ነርና ኢና ቀዳማይ ወላ እዚ ኩሉ ተአምራት እኳ እንዳረአየ እቶም 11 ከም ይሁዳ ተጠራጠርቲ ከም ይሁዳ ኣብታ ናይ መውዳእታ ናይ መስቀል ሰዓቱን ንክርስቶስ ሲዒቦም መስጋዕ መስቀል እኳ ኣይኺዱ እምበረ ኢየሱስ ክርስቶስ ወዲ አምላክ ምዃኑ ግን ኣሚኖም እዮም ከይጠራጠሩ ድማ ኢየሱስ ክርስቶስ ድሕሪ ትንሳኤኡ ን40 መዓልቲ እንዳተገለጸሎም አጸቢቑ አትሪርዎም ይኸይዱ ምሂርዎም አጽኒዕዎም ይኸይዱ ይሁዳ ከሳብ ሽዑ አይጸንሐን ዮሐንስ ድማ ክጽሕፈልና ከሎ እንታይ ኢሉ ይሁዳ ሰራቅ ነበረ ብለና ይሰርቅ ከም ዝነበረ ኢየሱስ ክርስቶስ ፈልጥ እዩ ምናልባት ካልኦብ ደይፈልጡ ኾኑ ክእሉ እዮም ሰራቂ ከም ዝነበረ ይነግረና እታ ስርቂ ንሓንቲ መዓልቲ ኮነትን ግን ኣብ ውሽጡ ዝተዋህለለ ስርቂ ነርዎ ኣብ ውሽጡ ዝጸንሐ ኃጢአት ነርዎ ሓንሳብ ኣይኮነን ደጋጊሙ ዝተለማመዱ ኃጢአት
كم حاتيات دي وسدو وي كم نيشتي حاتيات دو قبرو جن حاتيات مخانو دي تفلتو خون خيلي جن نابتفقات دو وسدو انتايو يسوس كريستوس زي كله خقبر كله كابتوم كالوت فريساويان زي تفلي امنتي نرومو يسوس كريستوس انتاي كم دخونه فلت سب كم دخونه يسوس كريستوس تأمر كم زقبر يسوس كريستوس والا موت كموت سبات كم ده تنسى لعلماي مايات كم زخده مع عبلن نفاسن كم تجزؤوه يترف دوزسي كيدو بالشمي أجانن توزو حمومات فوسو إلو دهابهم سلطان تتكيمو بسم يسوس كريستوس كوا تأمر كم زقبر اندافلته يسوس كريستوس كم ودي أملاخ أي تقبلون كافل اللي يابزي آيات الله يسوس كريستوس فتصم نصح سب كم زخونه أم ودعته وانت أمينو يككر من ممواتو تتعيسو يبلنا مصحف قدوس تعسو جن يسوس كريستوس هيكون انجليز له مستتعسى انت ايقرو نتا قراس انجيرا حيزو وصا بلنا وصا كاب حبرت يوتيو كاب ماكلهم يوتيو كاب قويتا دراري يوتيو كاب حبرت املاخ يوتيو نزينا رئينا صلاة ما بتسأل ما تقبلوه ناتو حساب انت ينرو تتعيسى لكم مني أحلف سهبكم نين ولا تذهبكم يسوع كريستوس ملسوا لي إنكم جنزبكم تدليهم قبل يدليون أبتم ليك أكهانات زدليو نجر رخيبهم كده ينفلت أكاني لهم كم ده يكونني لهم فعل خاطف فلت يمي لهم تجنزب يتتقملون مساعتهم ما يتعرقن قويت هون كدحنو كعلن كيدو تسقيلو موته بلنا لذي إزياني نارينا نايزل عالم هيوت بقويتا يسوس كريستوس كم دخونه كم دركب يسوس كريستوس نسلست عمتن فرق عن دخون مستوم كالوت هواريات تماهيرو بداي مأمانوغن نايزل عالم هيوت عديقون نرسو عطفيو بلنا يسوس كريستوس قويتا يخابزخن كتسلينا نلو من بقر إذا تاريخ نمنتاي نعين عخاتكم من عم مصحف قدوس تصحيفو سم يهودا عم مصحف قدوس 4 غزي راح يتصحيفو كمرص كلو كابتم حواريات مس غويتا درار كقرب كلو دحرين غويتا احلفو خهب كلو ام ودعتاو نرسو خطف كلو عصر تاريخيا بزي اسم ودعنايا ግን ካብዚ ታሪክ አነ ንስኻትኩም ክንመሃር ዘድልየና ነገር አሎ ጎይታ ክድግፈናዩ ብዙሕ ኣይኮነን ግን ሕፅር ዝበለት ትምህርቲ ሎሚ ካብኣ ክንወስድ ኢና እግዚአብሔር ኣምላኽ ዝተመስገነ ይኹን ይሁዳ ሰራቂ ከም ዝነበረ ዮሐንስ ክጽሕፍ ከሎ እዚ ኣመሉ ብንስሓ ህይወቱ ክዕሪ ከም ዝኽእል ክንርዳእ ንኽእል ኢና ህይወቱ ዘጥፋ نت حاتيات كم حاتيات دمير آيو نت سرقي كم حيدة جبن كم در آيو إذا دما سجع مودعتا مسوا عقيرو حيز وصل زنبرة نيسوس كريستوس كم مشاتو ندحريت كم ده يبلو جنزبي هار ربي لوه بيسوس كريستوس زنبرة تسفى انده قدله انده زحت له خم دخده إدرينا امنتا بيسوس كريستوس كم دخونه تنايزل عالم هيوت ترائيوت الدخون كابت حجي حيز ودلو هيوت نيسوس كريستوس كخد نابتوم ليك أونت دما كيدو خسما معون حسب بلبو أي ما أتونرو سلازي تقدمي كاب يهودا كنا مهارون خلو تمرتين تايو اتقابليز كا تفكرو نجر اتقابليز كاب هيوت كا تسلاسلو تريو نجر السو خمدون ناكا سو كم دونناك ويرما سعري هيوت كا خمز خون كم زدرخك كم تعنتوي كتصل خلا سب صبوق يخون كفو حساب برسو دمصو كم منفسيو كابيناي منفس دبلينا خنحات دلنا اب يهودا حساب زاتو زنبره يسوع كريستوس زمهرو زنبره مهرو ديو حيل حليو
ወይ ሓይሊ ሲኢኑ ንይሁዳ ደይገዝኦ ወይስ ብደገ ዝመጽእ ሓሳብ ናይ ትምኒት ናይ ስጋ ትምኒት ሓሳብ ጸለይ ኣብ ውሽጡ ደቐምጦ ሓሳብ ዓለም ትሪኦ ነገር ዓለም ተቐብሎ ነገር ሓሳብ እዩ ኣብቱ ህይወቱ ኣብ ተሓሳቡ ወኒንዎ ነዚ ኢና ኸነመዛዝን ክርኤና ዘለዎ ኣብ ህይወትና ንሕና ድማ ብዙሕ ዝውንነና ነገር ኣሎ ወይ ክውንነና ዝቃለስ ዝጋደል ዓለም ሙሉ ፈተና ስለ ድኾነት ናብራ ኣብዚ ምድሪ ብዙሕ ዘሐጉሰና ነገር ትመስል ካብቲ ሓሳብ ኣምላኽ ከፈልየና ዝኽእል ብዙሕ ነገር ኣሎ ዝውጥጠና ኣብ መወዳእታ ግን ናብኢና ክንጥምት ዘለና ናብኢና ክንከይድ እቲ እግዚኣብሔር ዝሃበና ተስፋ እንታይ እዩ ምስኡ እንድሕር ተወዳዲሩ ንዑ ድዕብልሎ እንድሕር ኮይኑ ናብ ጥፋት ገጽና ኢና ንኸይድ ዘለና ስለዚ ካብ ይሁዳ ታሪክ ሓደ ነገር እንታይ ኢና ክንምሃር ደው ኢልና ንርእስና ክንምርምር መዓልታዊ እቲ ሓሳብ ኣምላኽ ኣብ ሓሳበይ ክንዲ ምንታይ ቫልዩ ሂበይ ኣለኹ ክንዲ ምንታይ ስፍራ ሂበይ ኣለኹ ዝብል ኩሉ ግዜ ክብል ከለኹ መዓልታዊ ንርእስና ክንፍትሻ ብቃል ኣምላኽ ገርና ክንፍትሻ እዚ እዩ ኣብ ውሽጠይ ተቐዳማይ ትምህርቲ ካብ ይሁዳ ክንወስዶ ዝግባእ ኣይጎደለን ካብኣቶም እኮ ብዙሕ ግዜ ኸይድ ነርዩ 3 ዓመትን ፈረቓን ኸይድ ነርዩ ብደገ ደለው ሰባት ክርእይዎ ከለዉ ይሁዳ ሃዋርያ እዩ ዋላቶም ምስኡ ደለው ሃዋርያት ንይሁዳ ክርእይዎ ከለዉ እሙን ሰዓብ ክርስቶስ እዩ ኢሎም ክምስክርሉ ንኽእሉ እዮም ሓደ ጎይታ ጥራሕ ይድፈልጥ ክምለስ ኢየሱስ ክርስቶስ ዕድል ሂብዎና ነርዎ ብዙሕ ዕድል ሂብዎ እዩ እቲ ትምህርቲ ንሃዋርያት ኣትሪሩ ዋላ ይምሃር እምበረ ኢየሱስ ክርስቶስ ትምህርቱ ቅሉዕ ከም ዝነበረ ንብዙሓት ከም ዝነበረ በሽሓት ዝቁጠሩ ሰባት ንኢየሱስ ክርስቶስ ክሰምዕዎ ይእከቡ ከም ዝነበሩ መጽሓፍ ቅዱስ ኣብ ብዙሕ ቦታ ጠቒስልና ኣሎ እቲ ተኣምራት ዝገበረሉ ኩነታቱን ክንርኢ ከለና ከምኡ እዩ ዕድል ኣብቲ ዝተረኸበሉ ቦታ ሰባት እንዳሰምዕዎ ተኣምራቱን ይገብር ነይሩ ኣይፍለጥን ምናልባት መብዛሕትኦም ክበልዑን ክሰትዩን ወይ ካብ ሕማሞም ክናገፉ እዮም ንኢየሱስ ክርስቶስ ዝቐርብዎ ዝነበሩ እቲ ናይ ዘለዓለም ህይወት ኣይተራእዮምን ይሁዳ ድማ ምናልባት ምስ ጎይታ ምህላው ሽፋን ዝረኸበ መሲልዎ ክኸውን ይኽእል እዩ እቲ ኣብ ውሽጡ ዝገብሮ ዝነበረ ተሓቢኡ ዝገብሮ ዝነበረ ስርቂ ኣጸቢቑ ዘፍቀረ እንታይ ነሩ ንክርስቶስ ከይኮነ ነቲ ዘለዓለማዊ ህይወት ምጽባይ ከይኮነ እቲ ረብሓ ሕጂ ኣብዚ ግዜ እዚ ካብ ይሁዳ እንታይ ክንምሃር ንኽእል ሓደ ኣብነት ክበኩም መዓልቲ ድሰቲ ሰብ መስተ ወልፊ እዩ ንዕኡ ወልፊ ኢልካ ተነገርካዮ ግን ኣይእምንን ክኸውን ይኽእል እዩ ሓጎስ ስለ ዝህቦ ስለ ድሕጎስ ምስ ሰባት ክፃወት ከም ምኽንያት ገይሩ ከቕርቦ ይኽእል እዩ ዋላ በይኑ ተሃብካዮ መስተ ግን ምስታዩ ደው ኣይብልኒ ምክንያቱም ንነብሱ ወኒንዋ እዩ ካብቲ መስተ ዝረኽቦ ረብሓ እንታይ ኢልካ ተሓተትካዮ ሓጎስ እዩ ምድራዊ ሓጎስ ኣብ ጥዕኑ ዘምፅኣሉ ፀገም ግን እንድሕር ሓቢርካዮ እንድሕር ነጊርካዮ ክቕበለካ እውን ምናልባት ዕድል ኣይሂበካ ንኸውን እቲ ምርጫ ኣበይ እዩ ዘሎ ኣብቲ ሰብ እዩ ዘሎ ማለት እዩ እንዳተጎድአ ክኸይድ ከሎ ውሳኔ ናይ ግድን ህይወት ክትሓቶ እያ ወይ ነቲ መስተ ክትገድፍ ኣለካ ወይ ድማ ክትመውት ኢኻ ትብል ናይ ሓኪም ምስክርነት ናይ ሓኪም ምኽሪ እንድሕር ማዕዳ መፂሉ እቲ ውሳኔ ኣበይ ትወስን ትኸይድ ኣብቲ ሰብ ጥራሕ እያ እንድሕር ንህይወቱ ከንወሓ ደልዩ ታዕድመ ብዛ ዓለም እዚኣ ከንወሓ እንድሕር ደልዩ መስተ ደው ከብል ክቃለስ ክኽእል ኣለዉ ተደይ ኮይኑ ግን ሒዛቶ ክትጠፍያ ይሁዳ ከምዚ ይገሩ ኢየሱስ ክርስቶስ ብዙሕ ግዜ ይምዕዶ ከም ዝነበረ ኢንዳይሬክትሊ ንርኢ ኢና ዋላ ስካዕታ መወዳእታ ናይ ጎይታ ድራር ሓደ ካብ ማእከልኩም ዘይኣምን ኣሎ ሓደ ካብ ማእከልኩም ኣሕሊፉ ክህበኒ ዝተዳለወ ኣሎ እንዳበለ ክዛረብ ከሎ ክምለስ ምኽኣለ ነሩ ጎይታ ንዓይን ንዓኻትኩምን ይደግፍ ክንደይ ግዜ ንብድል ኣለና ንጎይታ በደል ከይመሰለና
أبزي كونن قويتا بزح جيزي كعرينا زدلي እንዳፈለጥና ግን ነቲ በደል ከም በደል ደይ መቆጻርና እንዳፈለጥና ኃጢአት ንእሽቶይን ዓቢልና ባዕልህና ደረጃ ንህቦ ንሰርዓሉ እንድሕር ሃሊና ትድዓበ ገጋብ ህይወትና ንፍጽም ደለና ኣብዚኡ ነዚህና መዓልታዊ በቃል አምላኽ ንርስና ክንፍትሻ ካብ ኃጢአት ክንርሕቕ ናይ እግዚአብሔር ኃይሊ ኣብ ውሽጥና ከም ደሎ አይና ሓጠና ይኮንኩን ድብለኩም ደለኹ ግን ፈሊጥና ናብ ኃጢአት ከይንኸይድ ፈሊጥና ናብ ኃጢአት ከም ንኸይድ ከም ደለና እንድሕር ንፈልጥ ኮይና ትጌጋ ንፍጽም ኣለና ፈሊጥና ማለት እዩ ንመንፈስ አምላኺና ነጉሂ ደለና ንመንፈስ አምላኺና ነጉሂ ደለና ናብ ውድቀት ከይወስደና ምክንያቱም ጸላይ ኩሉ ሰዓብ ኣብ ዙርያና ይደሎ ጸላይ ኩሉ ግዜ ኣብ ዙርያና ይደሎ ይጽበየና ይዘሎ ጠጥዑም እንዳምሰለ ድማ ካብ ይሕዋት ዝፈልየና ጠጥዑም እንዳምሰለ ካብ መንፈስ አምላኽ ዝፈልየና ንስሓ መዓልታዊ ከም ዘድልየና ምምላስ ናብ ጎይታ ከም ዘድልየና ኢና ካብ ይሁዳ ታሪክ ክንምለስ ንኽእል ወይ ክንመሃር ንኽእል ስለዚ ምስ ጎይታ ክንጠብቕ ኣለና ፍትወት ስጋ ኩሉ ግዜ ኣሎ ፍትወት ስጋ ኩሉ ግዜ ኣሎ በስምዒት ከይንምራሕ ምስ መንፈስ ቅዱስ ኩሉ ግዜ ሕብረት ከድልየና ኢየሱስ ክርስቶስ ለይቲ ሙሉ ይጽልይ ነበረ ብለና መጽሐፍ ቅዱስ ንምንታዩ ለይቲ ሙሉ ይጽልይ ዝነበረ አምላኽ እዩ ወዲ አምላኽ እዩ ኃይሊ ከም ዘለዎ ንፈልጥ ኢና ግን ንሐዋርያት ድቅሱ እንዳፈቀደሎ ምሱ ግን ለይቲ ሙሉ ይጽልይ ነበረ ምስ አቦ ረክብ ነርዎ መንፈስ አይተዝሕሉ ዝብለና ናይ እግዚአብሔር ቃል ካብኡ ክንመሃር ስለ እንደሊ መንፈስና ክዝሕል ከሎ እዩ መንፈስ ጸላኢ ኣብ ልዕሌና ክውንነና ዝመጽእ መንፈስና ግን ምስ መንፈስ ቅዱስ ኩሉ ግዜ ወላ ደቂስና ምስ ትንታን ቃል አምላኽ ምስ መንፈስ አምላኽ ከም ደለና ኩሉ ግዜ ክንነግራ እግዚአብሔር አምላኽ ዝተመስገነ ይሁን ንምንታይ ከም ዝድብል ዘለኹ ስጋ ኩሉ ግዜ ድኹም እዩ ድኹም ኢልና እንድሕር ተቀቢልናዮ ግን እንዳደኸምና ክንከይድ እዩ ግን መንፈስ ክብርትዕ ስለ ደለዎ ነዚ ክንቅበል ኣለና መንፈስና ክብርትዕ ስለ ደለዎ እቲ ውሽጥና ምሕደሪኡ ክንከውን ዝመረጸና መንፈስ ቅዱስ ምሳና ከም ደሎ ኩሉ ግዜ ክንእመኖ ከም ደበርትዓና ከም ይሁዳ ክንጠራጠር ኣይኮነን ክርስቶስ ክመውት እዩ ኢየሱስ ክርስቶስ ክመውት እዩ ሞኒ እሱ እንድሕር መይቱ እንታይ ዳ ክንከውን ኢና ድብል ምጥርጣር ከይህልወና ከም ይሁዳ ተመሊሱ ክመጽ እዩ ጎይታ እዚ ዓቢ ተስፋ ሂብና ዘሎ ጎይታ ተመሊሱ ክመጽ እዩ ከምቶም ተስፋ ደይብሎም ንፍርዲ ከይኮንና ንጽበዮ ተስፋ ከም ዘለና አሚንና ምስኡ ንዘለዓለም ኣብ ቤቱ እንዳመስገናዮ ከም ዝነብር ህይወት ኣብዛዕ ምድሪ ጥራሕ ከም ደይኮነት እቲ ዘለዓለማይ ህይወት ግን ብወዱ ብኢየሱስ ክርስቶስ ዝተዋሃበና ዘለዓለማይ ህይወት ብኢየሱስ ክርስቶስ ከም ደለና ክንጸባበ ነዚኦም ሐዋርያት ማራናታ እንዳበሉ መዓልተ መዓልቲ ንክርስቶስ ድጽበይዎ ዝነበሩ እዚ ሓሳብና ዝብርትዕ መዓስዩ ምስ መንፈስ ቅዱስ ሕብረት ክህልወና ከሎ መንፈስ ቅዱስ ኩሉ ግዜ ምሳና ከም ዘሎ ክንእመኖ ንዓይ ይደግፍ ንዓኻትኩም ይደግፍ ይሁዳ ንሐዋርያት ዕዮ ክምረጽ ከሎ وحسنت አይኮነን ተዋሂብዎ ንኸይጠፍእ وحسنت አይኮነን ተዋሂብዎ ኣነ ንስኻትኩምን ንምድሓና ነብስና ንኽድሕን ንጎይታ ኣሚንና ምቕባልና ናይ ዘለዓለም ህይወት ከም ደለና ክንኣምን እዩ ኣብዚ ምድሪ ግን ንጎይታ ክንክሕድ ንመንፈስ ቅዱስ ክንድሕድ ብዙሕ ዝድርኽ ነገር ናይ ጸላኢ ነገር ኣሎ ሓደ ሰባኪ ክዛረብ እንታይ ኢሉ አጋነንቲ ሃመማታት የሚልዎ ሃመማ ሁሉ ጊዜ ኣብ ረሳሕ ቦታ ይድርከብ ጨናዊ ቦታ ይዝደሊ ኣብቲ ደዓረፈሉ ቦታ ሕማቕ ነገር ሒዙ መጽእ ኣባኻ እንድሕር መጽኡ ኣራጊፍልካ ይድኸይድ ጸላ ድማ ናቱ አጋነንቲ ናቱ ተኸተልቲ መናፍስቲ ብዙሓት እዮም ዘለዉ ብመንፈስ ክንዝሕል ከለና ንዓቶም መዕረፊ ኢና ንህቦም መዕለቢ ኢና ቦታ ነዳልወሎም ኣብ ሓሳብና ከኣቱ ዕድል ኢና ንህቦም ነዚና ኩሉ ሳዕ ነቂሕና
ንእግዚአብሔር ክንልምኖ ብስ መንፈሱ ክንጠበቕ ብመንፈስ ክንብርትዕ ዘድልየና እምበረይ ውሉድ ኣምላኽ ምዃንና ጥራሕ ኣብዚ ምድሪ እዚ ብደይ መከራ ክንሓልፍ ኣይኮነን ጎይታ ዝደልየና ግን መከራ እኳ እንተመፀ ካብ ሓሳብ ኣምላኽ ከይፈልየና ዝኽእል ሓይሊ ኣብ ውሽጥና ከም ዘሎ ክንእመን ደሊ ነብስና ድሒና እያ መንፈስና ድሒኑ እዩ እዚ ስጋ ግን መዋቲ እዩ እዚ ስጋ እዚ መይቱ ናብ ኣቦ ክንከይድ ከለና ደይመውት ስጋ ኢና ንለብስ ሓደ ኢየሱስ ክርስቶስ ጥራሕ እዩ ንሞት ስዒሩ ካብ ሞት ክትንስእ ከሎ ዘይመውት ስጋ ሒዙ ንላዕሊ ተዓረገ ኩላህና ግን ከም ኣዳም ብጭቃ ክስራሕ ከሎ ሓመድ ኢኻ እሞ ናብ ሓመድ ኢኻ ትኸይድ ዝበሎ እዚ መዋቲ ስጋ ሓንሳብ ብጌጋ ብሓጢኣት ስለ ድሞተ ሒዝናዮ ንኸይድኒ ኢና ኣብዚ ድተርፍ ኡፍ ኢሉ ዝሃቦ ነፍስና ግን ብሂወት ክትነብር ምእንታን እታ ነፍስና ብሂወት ዘላ ሒዝናያ ንክንከይድ ምስ መንፈስና ናይ እግዚአብሔር ምድሓን የድልየና ነዚ ኢና ድሒና ነፍስና ድሒና እወ ርግጽ ድሒና ኢና ኣይንጠራጠርን ግን እዚ ድሓነት ነፍሲ ንድሕሪት ከይትምለስ ትምኒት ስጋ ኩሉ ግዜ ይፈታተና እዩ ትምኒት ስጋ ኩሉ ግዜ ይፈታተና እዩ ኣብ ዓለም ከለኹም መከራ ኣለኩም ጭንቀት ኣለኩም ካብዚ ፈተና ከይንወፅእ ኣይኮነን እግዚአብሔር ኣምላኽ ዘድሓነና ኣብ ምድሪ ከለና ግን ንክብሩ ደው ክንብል እዛ ስጋ እዚኣ መዋቲት ስጋ ስለ ድኾነት ንክርስቶስ ክንቅበል ከለና ክንጥመቕ ኢና ምስ ደሓና ክንጥመቕ ከለና እንታይ ኢና ንገብር ነቲ ስርዓት ክንፍፅም ከለና ከም ስርዓት ጥራሕ ኣይኮንና ክንሪኦ ምስ ክርስቶስ ከም ዝሞትና ካብቲ ማይ ጥሒልና ክንወፅእ ከለና ድማ ምስ ክርስቶስ ከም ዝተንሳእና ክንኣምን ምእንታን እዩ እዚ እምነት እዚ ኣባይና ባኻትኩም እንተተኺሉ ደሎ ነዚ ክንሓስብ እዩ ደልዩ ደሎ ኢየሱስ ክርስቶስ ጎይታ እዩ ነዚ እንድሕር ንሓስብ ኮይና ኣብዚ ምድሪ እዚ ዝመፀ ይምፃእ ዝኾነ ዓይነት ፈተና ይሃሉ ነቲ ፈተና ክንሰዓር ዕድል ኣይንህቦን ኢና ንፀላ እዩ ኣብዚ ስጋ ብዙሕ ነገር ክመፅእ ክኢሉ ክንሓምም ንኽእል ኢና እወ ደይ ኣመንቲ ይሓሙ እዮም ክንዕንቀፍ ንኽእል ኢና እወ ግን ብመንፈስ ኣይኮነን ብስጋ ሓዲግናዮ ንኸይድ ስለ ድኾነ ኣብ ሓደ ቦታ እንታይ ይብል እግዚአብሔር ኣምላኽ ንዘይኣምኑ ይሓልየሎም እዩ ይብል ንዑ ክንብብ ከለኹ እንታይ ማለቱ ኢለ ንዓይ ግዳ ገዲሱ ደይሓልየለይ ድብል እቶ ብርእሰይ ይመፅእ ነይሩ ናብ ምንታይ ወሲድኒ እግዚአብሔር ኣምላኽ ሰናይ እዩ ምሕረቱ ድማ ንዘለኣለም እዩ ድብል ካልእ ጥቅሲ ድማ ክዝክር ገሪኒ እግዚአብሔር ኣምላኽ ሰናይ ስለ ድኾነ እምበረይ ካባናስ ሓደ እኳ ብግብርና ሰናይ ድኾነ ነገር የብልናን ሰናይ ድኾነ ሰብ ኣይምተረኸብናን ስለ ደይረኸበ ድማ እዩ ባዕሉ ክወርድ ግድን ኮይኑዎ ንሕናስ ነብስና ብጎይታ ብኢየሱስ ክርስቶስ ድሒና ነቶም ደይድሓኑ ንዓቶም ይሓልየሎም እዩ ሓልዮት ኣምላኽ ኣብኣቶም ብርቱዕ እዩ እዚ ሓልዮት ኣምላኽ ኣብኣቶም ዓቢ ከም ዝኾነ ደይፈልጡ ሰባት ንኽፈልጡ እዩ ዝፅበ ዘሎ ፀላእ ድማ እዚ ከይከውን እዩ ዝቃለስ እታ ዘመኑ ከይትውዳእ ንሰባት ናብ ጥፍኣት ሒዙ ክኸይድ ናብ ዘለኣለም ሞት ሒዙ ክኸይድ ምክንያቱም ሰይጣን ሓንሳብን ሓዋሩን ወዲቑ እዩ ኣብ መስቀል ተሳዒሩ እዩ ግን በይኑ ክወርድ ኣይደልን እዩ ናይ ሰባት ነፍሲ ሒዙ ክወርድ ደሊ ካባይን ካባኻትኩም ንላዕሊ ዝሓልየሎም ብዙሓት ጥፉኣት ኣለዉ ክድሕኑ ምእንታን ንፈርዖን ንህዝበይ ሕደጎም ከገልግሉን ኢልዎም ስለዚ ኣነ ንስኻትኩም ድማ እንታይ ኢና ኣገልገልቲ ኢና ዝደሓነ ኩሉ ኣገልጋሊ እዩ ልኡኽ እዩ ኣገልጋሊ ማለት ልኡኽ ማለት እዩ ጎይታ ኣለና ጎይታና ዝብለና ንሰምዕ ጎይታ ድማ ሓደ ነገር እዩ ዝደሊ ከምቲ ኣቐዲሙ መገዲ ዝፀርግ ዝነበረ ዮሃንስ መንግስቲ ኣምላኽ ቀሪባላ እሞ ተነስሑ ዝበለ ኢየሱስ ክርስቶስ ድማ ንዑ ይምሂሩ ካልእ ነገር ኣይበለን መንግስቲ ኣምላኽ ባዕሉ ከም ዝኾነ ተጋሂዳ ኣላ ጥራሕ ኢልዎም መንግስቲ ኣምላኽ ተጋሂዳ ኣላ
نزي تسفى نسبات كننجر قويتا تمليسو خمزيو مدحان تواهيبو بقويتا بيسوس كريستوس حنسابنا حوارون أمسكال دفسسة دم أمين كاخد تحن بق زياد رح تعمل أختي زياد رح أعمل أختي يسوس كريستوس نزي خنقبريو سعبتو قرنا لزي حواريو كوينو خمرز يهودا نعون مدحانو وحساي نبرون ويقويتا سلا تصوعو وحساي كونون قن مقدي خوينو نخدحن نت مقدن دحر دسعب كوينو خدحنيو دحر تقبلوا خدحنيو أملاخ مخانو ود أملاخ مخانو قويتا مخانو سلا يتقبل قن تفيو لذي بنسحة كملسنا رو يهودا أنا نسخاتكم من معلتاوي بنسحة أبكر ما أملاك كنقربيات أنا مجمّريا أبي يهودا خن مهاراز لنا كلا أيتي دحاسكوا مخنياتيو صلاة أبرب السخادة قمت نبدل كا مخنياتات يدالولو مخنيات شفان حاتيات كخونا يكلون نحاتيات دا يختبا بعكا دخل لازم بمخنيات حاتيات كا أي تحبا بدل كا أي تحبا بدل كبل كلخو سب تمسلو من البات نسب مبدالو ترحيو نحوين دحر بديلك كاب حوين لعلي زبدلكون اغزابيهريو كابون لعلي زبدلو دلخون اغزابيهريو اغزابيهر دما بدل صلق صلاكو يزبل ስለዚህ ምክንያት ፈጢርና ካብት በደል ካብ ንርሕቅ ነትበደል ተአሚና ምሕረት ክንሓትት ይውና እግዚአብሔር ሐሳብ ኩላህና ነመኺኒና ኩላህና ግን ጌጋ ምዃኑስ ክንእመን ሓንሳብ ኣይኮነን ግን ኩሉ ግዜ መዓልታዊ ክንእመን ደሊ ሰባት በድሎምኻ ምሕረት ክሓቱኻ ኢኻ ትጽበዎ ዶ ነቲ በደሎም ተፈሊጥዎም ኣኾርየካ በዲለካ ኣሕዚነካ እሞ ምሕረት ገበረለይ ክብሉና ጎይታ ግን ካብኡ ንላዕሊ ድጽበየና ነቲ ዝበደለካ ሰብ ኬድካ ምሕረት ከም ድገበርካ ኣሎ ክትነግሮ ሓሊፍካ ክትጸንሕ እንድሕር በዲልካዮ ፍሉጥ እዩ ምሕረት ክትሓትት እንድሕር ተኣሚንካሉ ኢኻ ድማ ትሓትት ምሕረት ሓቲትካ ተደይ ተቐበለካ ናካ ግደ ገርካ ኢኻ ናካ ስራሕ ሰሪሕካ ኢኻ ይቀበለካ ኣይቀበለካ ብዘይገድስ ግን ኣብ ውሽጢኻ ሓደ ነገር ይድፍጠር ኣርጊጽ ክነግረኩም ብልብኻ ምሕረት ሓቲትካ ወይ ምሕረት ገርካ ናብ ሓውኻ ምስ ትቐርብ እቲ ውሽጢኻ ዘሎ መንፈስ ቅዱስ ይምስክረልካ እዩ ከም ተቐበለካ ንእግዚአብሔር ዝበደልካዮ በደል ኣብ ቅድሚ እግዚአብሔር ከም ተቐረበ ምሕረት ከም ደረኸብካ እዚ ክነግረኩም ዝኽእል ስለዚ ምኽንያት ኣብ ውሽጥና ከይነትርፍ ንሰባት ከይንጥምት እዩ ዝግብለና ናይ ሰባት ገጽሪ ኢና ንገብር እንድሕር ኮይና ኣብ ውሽጥና ገለ ሕርኽርኽ ትብለና ነገር ኢና ነትርፍ ዘለና ክልተ ነገር ኢና ንዕወት ቀዳማይ ነገር ንሓውና ንኸስቦ ንሓብትና ንኸስብ ተደይ ተቐቢሎምና እቲ ውሽጢ ኣብ ውሽጥና ሓዲሩ ዘሎ መንፈስ ቅዱስ ቅድም ንዓና ይደረጋግጸልና ንዓና ይዘበርትዓና ካልኣይ ነገር ድማ ክንድንግጽ ይገብረና ዋላ ደይ ተቐበሉና ሰባት ደጊምና ቂም ክንሕዝ ወይ ድማ ቂር ክብለና ከይኮነስ ስሊኦም ክንሓዝን ስሊኦም ክንጾር ክህልወና ክንጽሊ ምሕረት እግዚአብሔር ክረኽቦም ስለዚ ዓወቲና ንረክብ ማለት እዩ ንኸስብ ይሕዋትና እግዚአብሔር ኣምላኽ እዚ ይደልየና ደሎ ስለዚ ሓጢአት እዩ ብምኽንያት ከይንሽፍኖ ኩሉ ግዜ ኣብ ቅድሚ ኣምላኽ ብንስሓ ክንቀርብ ተደይ ኮይኑ እንታይ ገብረና መስለኩም ካብ ኣሕዋት መጀመርያ ጸላይ ክፈልየና ዝደሊ
ካብ ሕዋት መጀመርያ ክፈለና ዝደሊ ኣብ ቤተ ክርስቲያን መምፃና ስለ ድበርታዕና ኣይኮነን ኣብ ቤተ ክርስቲያን ንመጽእ ስለ ድኹማት ምዃንና ስለ ተኣመና እዩ ድኹማት ምዃንና ስለ ተኣመና ገጽ ኣምላኽ ደሊና ኢና ንመጽእ ነዚ ደይኮነን ናብ ቤት ኣምላኽ ንኸይድ ምስ በሉንስ ተሓጎስኩ ክብል ከሎ ዳዊት ኣብ ቤቱ እዩ ተሓጎስ ዝጅምር ብዙሕ ሓጎስ ድማ ኣብኡ ይጽበዮ ከም ዘሎ እዩ ድፍለጥ ብዙሕ ሓጎስ ኣብ ቤት ኣምላኽ ኣሎ ደኺምና ክንመጽእ ከለና ናይ እግዚኣብሔር መንፈስ ኣበርቲዑ ይድወስኻና እቲ ናተይ ብርታዐ ኣብ ሕዋተይ ክወፅእ ገብሮ ዋላ ደኺመ እንዳመጻእኩሲ እቲ ድኻመይ ኣይኮነን ዝግለጽ ብርታዐ ካባይ ወፂስ ካባይ ንላዕሊ ደኺሙ ዝነበረ ሓዊ ካባይ ንላዕሊ ደኺማ ዝነበረት ሓብቲ በርቲዓ ትወፅእ ጣውላ ክንደይ እግሪ ኣለዎ 4 እግሪ ኣለዎ ወዶ ናብ ሓዳር ክርኢ ከለኹ ሰብኣይን ሰበይትን ሓደ ኣካል ኾኑ ብለና ሰብኣይን ሰበይትን ሓደ ኣካል ኾኑ ክደጋገፉ ምእንታን ማለት እዩ ክልቲኦም ከክልተ እግሪ ኣለዎም በበይኖም ዝኸዱ ዝነበሩ እዮም ግን ሓዳር ድብል ሓደ ኢንስቲትዩት ኣሎ ኣብቲ ሓደ ኢንስቲትዩት ደው ከብሎም ዝኽእል 4 እግሪ እዩ በይነይ ኣነ ደው ክብል እኽእል እየ ድብል ኣብ ውሽጠይ ስጋ ወይ ትምኒት ክነግረኒ ክእል እዩ ግን በይነይ ሓይሊ ከም ዘይብለይ እግዚኣብሔር ኣምላኽ ክነግረኒ ስለ ዝደሊ እዩ ኣብ ሕብረት ዘምፅኣና እታ ጣውላ ሓንቲ እግሪ እንድሕር ቆሪፅካያ ሰንከልከል ኢላ ትወድቕ ወይ ናብ ሓደ ጎና ትኸይድ እምበረ ባላንስድ ኮይና ደው ኣይትብልኒ ነዚዩ ካብ ማእከልና ሓደ ሰብካ ከይጎድለና ምእንታን ጾርሓውና ክስምዓና ዘለዎ ጾርሓው ስለ ደበደለኒ ምሕር ድንጋጼ ክገብረሉ እምበረ ስለ ዝበደለኒ ካብኡ ክርሕቕ ኣይኮነን ዘድልየኒ ኢየሱስ ክርስቶስ ጎይታ እዩ ሕብረት ምስ መንፈስ ቅዱስ ኣብ ቤትና ኣለና ኦፍ ኮርስ ከምቲ ኢየሱስ ሙሉ ለይቲ ምስ ኣቦ ዝነበረ 24 ሰዓት ንሕና እውን ኣለና ትዕድል ኣለና መዓሲና ክንራኸቦ ነናሃና መደብ ኣለና ማለት እዩ ግን ሕብረት ምስ ኣሕዋት ድማ ናይ እግዚኣብሔር ኣገዳሲ ኢንስቲትዩት እዩ ኣገዳሲ ትካል እዩ ነዚኡ ቤተ ክርስቲያን ዝመሰረታ ኢየሱስ ክርስቶስ በዓል እዩ እቲ መሰረት ክርስቶስ እዩ ኣብቲ ክርስቶስ ዝመሰረቶ መሰረት ሐዋርያት ድማ ነዲቖም ድድሓራ ሐዋርያት ድማ ስጋዕዛ ሰዓት እዚኣ ናባና ኣብፂሖምልና ኣለዉ ኣብዚ ሕብረት ኩላህና ክንጠብቕ ስለ ዝደሊ እዩ እግዚኣብሔር ኣምላኽ እዚ ምርዳእ ክህልወና ምእንታን ብምኽንያት ከይነሃድም ካብ ታሪክ ይሁዳ ክንምሃር ኢና ምክንያቱም ምኽንያት ካብ ሓወኻ እዩ ዝፈልየካ ምኽንያት ንጸላይ ዕድል ክትብ እዩ ዝገብረካ ሓሳብ ኣምላኽ እንዳዝሓለ ሓሳብ ጸላይ ከተእንግድ እዩ ዝገብረካ ካብ ምኽንያት ክንርሕቕ ምኽንያት እንዳጸብጸብካ ንርእስኻ ቅኑዕ ኢልካ ደው ኢልካ ምፍታን ንሰይጣን ክመልከካ ወይ ክቆጻጸረካ ዕድል መሃብ ማለት እዩ ሰይጣን እንድሕር ሓንሳብ ስፍራ ረኺቡ ድማ ኣቐዲሙ ንዓኻ ይሃርመካ ካብ ኣሕዋት ይፈልየካ ስቕ እንድሕር ኢልካ ስዒብካዮ ድማ ከምቲ ይሁዳ ዝጠፍአ ካብ ጎይታ እውን ክፈልየካ ተኽእሎ ኣለዎ ዓብዪ ሓደጋ እዩ ኣሕዋተይ ዓብዪ ሓደጋ እዩ ሓጢኣት እዩ ፒሪየድ ሓጢኣት ማለት ካብ ሓሳብ ኣምላኽ ምፍላይ ማለት እዩ በቃ ካልእ ነገር የኮነን እምበር ከምዚ ናይ ምድራዊ ካልኩሌሽን ሓደ ተደምሮ እንድሕር ኢልካ ክልተ ትብሉ ኮነን እግዚኣብሔር ኣምላኽ ንወዱ ዝሰደደልና መዓስ ድዩ ንምድሪ ክሪኣ ከሎስ ኩሎም ሓጢኦም ክብሪ ኣምላኽ ጎዲልዎም ኢሉ ኩሎም ሓደ እኳ ጻድቕ ኣይተረኽበን ኩሎም ዝበለና ኩላህና ወዲቕና ኢና ትንሳኤና ብኢየሱስ ክርስቶስ ከም ዝኾነ ክንእመን ብደይ ምኽንያት ምስ ኣምላኽ ክንጠበቕ ከም ዘለና በቃ ምድሓና ኢየሱስ ክርስቶስ ስለ ዝኾነ ስለዚ ንስሓ ኣገዳሲ ከም ዝኾነ ኢና ካብ ይሁዳ ክንምሃር ዘለና ግዜ ከይንህቦ ካብ ጎይታ ድፈልየና ምኽንያት
ከይንጽብጽብ ምክንያት ይፈልየና እምበሬ ምክንያት ባም ንስሓ ኣይምፃናን እዩ ኣብ ዮሐንስ ከም ዝድብላሎ ቀዳማ ዮሐንስ ኃጢአትና እንተ ተናዘዝና ንኃጢአትና ይቅር ክብለና ካብ ኩሉ ዓመፃውን ከንጽሐና ንሱ እንታዩ እሙንን ጻድቅን እዩ ኢየሱስ ክርስቶስ እሙንን ጻድቅን እዩ ካብ ኩሉ ኃጢአትና ይድብለና ካብ ኩሉ ኃጢአትና ዝኸበደ ይኽበድ ኢልና ንሕና ነብስና ነጨንቃ ግን ኣብ ቅድሚ ኣምላኽ ኩሉ ቀሊል እዩ ለዚ ብንስሓ ንቅረብ ንስሓ መዓልታዊ ገጽ ኣምላኽ ንድለይ ሳልሰይቲ ንትምኒት ስጋን ንኣምላኽን ማዕረ ከተሐጉስ ኣይከኣልን ንትምኒት ስጋናን ንኣምላኽን ማዕረ ቦታ ሒዝናስ ከነሐጉሶ ኣይንኽእል ኢና ሓዲኡ ክንመርጽ ህይወት ባዕላ ተገድደና ሓዲኡ ምረጽ ትብለና ወይ ንጎይታ ኢኻ ከተሐጉስ ወይ ድማ ንዓለም ኢኻ ንትምኒታ ነታ ስጋኻ ኢኻ ተሐጉስ ትፍትን ፈቃድ ኣምላኽ ምስዓብ ወይ ድማ ንትምኒት ስጋ عادين نتمنيت سجا خحجوسيلك عند حرتوسن كونكا سدي خاخت كيد سدي هوتي وكهلوكا سرعته هلوكاني ديسيبلينا هلوكاني ديسيبلين ديبل كان دحر كونكا دما عالم كم دلا تزورا كمالج اي نفقد املاخ مسعب حشني اندحر نبل كوينا جن معلتاوي قص أملاخ كندلي أبت ديسيبلين أبت أملاخ زدليو حساب كنأتو كل جزين نبسنا إنا نبرتع شعور سجان منفسن ندا تجزء خير سجان منفسن ندا تجزء خير تاجد حانة نبسنا نبتفقات كي تخيد مالت زد حنا إنا جن أبزم مدر خلنا نكريستوس ندا مسلنا خنكيد نكريستوس ندا مسلنا خنكيد بالهواريا باولس نتايو ክርስቶስ አምላኽ ይወድ አምላኽ አምላኽ ከንከውን ማለት አይኮነን ግን ክርስቶስ አብዝ ምድርዚ እንታይ ይገብር ነሩ ባህሪ አምላኽ እንታዩ ባህሪ ክርስቶስ እንታዩ እንዳበልና ቃል አምላኽ ሐሰስ ክንብል እቲ ክርስቶስ ኢየሱስ ዝደልዮ ነገር ክንገብር እትሱ ዘይገብሮ ዘይደልዮ ዝነበረ ነገር ድማ ኣብ ህይወትና ከይውንነና እንዳርሓቅናዮ እንዳፈንፈናዮ ክንከይድ ባህሪ አምላኽ ክንለብስ ማለት ነዚኡ حساب زعلم كيكونس حساب ني أملاخ حسابه زبلنا حساب ني أملاخ نحاسب له ما قد دما قال أملاخ أبيت أملاخنا أبيتنا مع التاوي نقال أملاخ ندلي لذي نحاديونا خن انقد نخيل يسوع كريستوس كم زيلو كل تياب عالم زلو فتوة سجان فتوة عنتن نبرة تعبيتن إذا خاب عالم إيو أمبر كاب أبوس أيكونن عالم تحلفيا تمني تاخا إذا نفق آدم لاخ زقبر جنا أنت يقبر بلنا نزل عالم ينبر هذا العالم وي هيوتنا كنحل ولا تمني تسقى عيدك سنيا نزينا نقو تسينا أنت ينا نقبر قرسينا ندالو مش قد مسرح مخادنا من البات قالينا بدقينا قرص نبلع نمنتاينا نبل تميتها اللبزي أمس تبلنا لصبحيتون كما يا the same thing يناندلي منفسنا ونزي عينة سمعات كهلو وبتوشتنا بددلنا قص أملاك كندلي بدك أسناكو خن كي نخلينا كي تبرابرنا ليت مول ودحلونا እግዚአብሔር አምላክ መሆኑ ክንእመን ድማ እግዚአብሔር ይደልየናይ ባዕልሃና ተክስተስ ደቂስና ባዕልሃና ይኮናን ተስደለና እዛ ፋልጦ እንድሕር ሃልየና ንእግዚአብሔር አቀድምና ከነመስግኖ ቅድም ሁሉ ሰላም ዘሕደርካን እግዚአብሔር ተመስገን ክንብሎ አፋልጦ ክንወደሊ ሽዑን መንፈስና እንዳበርትዕ ይትኸይድ ጊዜ ተሊና ድማ ቃል አምላክ አንቢብና ጸሊና يزي وسيرنا خاب جزاخ نوز خلنا معلتنا كله زتبارك خون
معلتنا كله زتحلوا خون أي حلونا نايكون كنت زبلت الله ولا بدل لنا تخلنا بسرحون እግዚአብሔር አብቃሉ እሙኒው አብቃሉ እሙኒው ሓደ እኮ ኸጠፍ ፍቃድ አምላኽ አይኮነን ግን ንጸላይ እንዳፈለጥና ዕድል ከይንህቡ እንዳፈለጥና ዕድል ከይንህቡ እግዚአብሔር አምላኽ ይደልየና ስለዚህ ስጋን ትምኒታን እንዳቀተልና ሐዋርያ ጳውሎስ እንታይ ይብል እንዳጎሰምኩ ወበል እዛ ስጉ እንዳጎሰምኩ ደይደሊ ኮይኑ ይኮነን ትድልየት ስጋ ግን እንዳሓዞ እንዳቀተሎ ንእግዚአብሔር መንፈስ ግን ዕድል እንዳሃበ ኸይድ ጊዜ ምስ አምላኽ መንፈሱ ኸበርትዕ እንታይ ከም ዝተገበረሉ ፈልጥዮ ኣብዚ ምድሪ ይኮነን እሱ ድርኢ ኣብ ሰማይ ዘለዎ ዓስቢ እግዚአብሔር አምላኽ ዝምርዳእ እዚ ኣብ ርእስና ኸቐምጥ ይደልየና እሞ ካብ ይሁዳ ሳለሳይ ነገር ንነምንዮ እንደልዮ ነገር ትምኒት ስጋ ከይወስደና ትምኒት ስጋ ከይወስደና ንአምላኽ ዘምለኽና እኳ እንዳመሰለና ብዙሕ ዘጋግ ነገር ክንገብር ንኽእል ኢና እቲ ብደይ ፍላጥና ንገብሮ ነገር ኣይኮንኩን ሕጂ ክዛረብ ደልየ ግን ንፈልጥ ኢና ብዙሕ ግዜ ተማሂርናዮ ኢና ብዙሕ ግዜ ህይወት ባዕላውን ምሂራህና እያ ስጋና ዕጋበት የብሉን ግን ሓደ ነገር ንፈልጥ ኢና ኣብዚ ምድሪ እዚ ክንደይ ዓመት ከም ዝነብር ኣይፍልጥን ኢና ኣነ ግን ታ ጊዜ ዝተዋበትኒ ንእግዚአብሔር ኣምሊኸዮ ክኸይድ ንእግዚአብሔር ብዝተኸኣለኒ መጠን ተኣሚነዮ ክኸይድ እምበር ኣብዚ ምድሪ እዚ ብዙሕ ነገር ክእክብ ብዙሕ ነገር ከዋህለል ድብል ሓሳብ ነቲ ሓሳብ ኣምላኽ ዝዕብለሎ እንድሕር ኮይኑ ይሕዋተይ ገዲፍናያ ኢና ንኸይድ ነዚ ዓለም ገዲፍናያ ኢና ንኸይድ እቲ ዘዋህለልናዮ ነገር ኣብዚ ምድሪ ይተርፍ ደይመውት ህይወትና ግን ምስ አምላኽ ተማዕቂባ ከም ዘላ ክንእመኖ ይደሊ እግዚአብሔር አምላኽ ንዓይ ይደግፍ ንዓኻትኩም ይደግፍ ስለዚ ንፍቃድ አምላኽ ዝገብር ግና ንዘለዓለም ይነብር ብል ኢየሱስ ክርስቶስ ጎይታ እዩ ከምቲ ዓንቶ ዝበልኩኹም ኩሉ ሳዕ ክንዝክሮ ኣማኒ ስርዓት ጥራሕ ኣይኮነን ዝገብር ግን ስርዓት ንነብሱ እዩ ዘላምዳ ኣብዚ ቤተ ክርስቲያን እዚ ኣብ ወርሒ ሓንሳብ ናይ ጎይታ ድራር ንወስድ ኢና ኣብ ቤትና እንጀራ ሲኢና ወይ ድስተ ሲኢና ኣይኮነን ኩሉ ሰብ ይፈልጥ እዩ ግን ብሕብረት ድራር ጎይታ ክንወስድ ከለና እቲ ኣብ መስቀል ጎይታ ዝኸፈሎ ነገር ክንዝክር ኣብ መስቀል ዝተኸፈለልና ዋጋ ከንቱ ከም ደይኮነ ክንዝክር እዩ ድሕና ክንጥምቕ ከለና እውን እቲ ዓንቶ ዝበልኩም ማይ ጥሒልና ምውፃእ ኣይኮነን ነብስና ክንሕፀብ ኣይኮነን ርስሓት ካብ ነብስና ክንነግፍ ኣይኮነን ግን ስጋና ኩሉ ግዜ ከይትውንነና ከይትገዝኣና ተኣሚንና ምስ ክርስቶስ ከም ዝሞትና ክርስቶስ ንሞት ስዒሩ ከም ዝተንስአ ድማ ንሕና እውን ተንሲእና ተስፋ ኣለና ካብዛ ዓለም ክንከይድ ከለና ንዘለዓለም ምስ ጎይታ ኢዱ ዘርጊሑ ዝቐበለና ጎይታ ኣለና ንዝብል ክንእመን እዩ እምበር እቲ ስርዓት ንክንፍፅም ጥራሕ ከም ደይኮነ ኩሉ ግዜ ክንዝክር ጎይታ ይደልየናል ነዚ ኢና መንፈሳዊ ስርዓታት ኣብ ቤተ ክርስቲያን ንገብር መንፈሳዊ ስርዓት ኣብ ቤተ ክርስቲያን ንገብር ኢየሱስ ክርስቶስ ጎይታ እዩ ኣብ ቆሎሴ ከም ዝብለና መዊትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ ሓደ ግዜ ፓስተር ክሰብኽ ከሎ ካብ ከረን እንዳተመለስኩ ኢሉ ሓደ ሰብ ኣብ ጥቕኡ ነሩ ኣብ ኣውቶቡስ ሕጂ ቅድሚ ንርእሱ ምፍላጡ ኣብ ሓደ ቦታ በፂሖም ቁርሲ ዶ ገለ ክበልዑ ከለዉ ክልተ ቢራ ኢሉ ኣዝዝዩ ኢልዎ ትዝክርዎ ትኾኑ ገለገለ ኢኹም ንመን ይትኻልኣይ ኣነ ቢራ ይሰትን ኢሉ ድሓነ እንታይ ኢልዎ ሓንቲ ኢሉ ኣይሰትን ኢልዎ ፀላያ ኩሉ ሳዕ ከምኡ ዝገብረልካ እንድሕር ነቂሕካ ተደይ ፀኒሕካ ሓደ ነገር ያብል ብካ ደቐምጥ ሓደ ነገር ያ ብሓሳብካ ደቐምጥ ነዛ ዓለም ክትመስል ካብ ጎይታ ክፈልየካ ነዚዩ ኣብዚ ዓለም እዚ ሜትና ኢና ብመንፈስ ምስ ጎይታ ኢና ዘለና
ንዓለም ሜትኩም ንክርስቶስ ግን ሕያዋን ክንከውን ህይወትኩም ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሳቡ ኣብ ምድሪ ዘሎ ኣይኮነን ብለን ኢየሱስ ክርስቶስ ጎይታ እዩ ብዙሕ ድቃለሰና ነገር ስለ ዘሎ እዩ ነዚ ደጋጊመ ዝዛረቦ ዘለኹ ዓለም ፈተና እያ ንርእሳ ብኽፉእ ድፍተን ንእግዚአብሔር ክጽዋዕ ኣይጽገምንን ይሕዋተይ ክትሓምም ከለኻ ኢኻ ንእግዚአብሔር ትልምኖ ወይ መከራ ክበዝሓካ ከሎ ጣዕሚ ናይዚ ዓለም ይደረስዓካ ንጎይታ ጣዕሚ ናይዚ ዓለም እንድሕር ኩሉ ነገር መሊእልካ ነገር ይድበዝሕ ሓጎስ ምድሪ እቲ ካብ ጎይታ ትረኽቦ ሓጎስ ክትርስዑ ይገብረካ ስለዚ ነቂሕና ክንነብር ደሊ ናይ ክርስቶስ ክንሓስብ ኣብዚ ዓለም እዚኣ ብሓጢኣት ኢና ንነብር ውሽጢ ሓጢኣት ማለት እየ ሓጢኣት ዝበዝሓ ዓለም እያ ፀላኢ ዝውንና ዓለም እያ ከም ካልኦት ንኣቱ ንወፅእ ናብ ስራሕ ንኸይድ ንመለስ ንድቅስ ንትስእ ብዙሕ ፈተና ኣሎ ምስ ሞትና ግን ንኸዶ መገዲ ንፈልጥ ንሕና ኢና ተስፋ ኣለና ተሰዊራ ኣላ ነብስና ወዶ ኢየሱስ ክርስቶስ ጎይታ እዩ ምክንያቱም ሓንሳብ ዋጋ ተኸፊለልና እዩ ካብ ደይጠፍእ ዘርኢ ኢና ተወሊድና ካብ ደይጠፍእ ዘርኢ ነዚ ዳግም ክንውለድ ከለና ሕድር ኣለና ማለት እዩ ብላዕሊ ተቐመጠት ነብስ ኣለሃና ኣይንፈርሕን ኢና ነዚ ኢና ንሞት ብዙሕ ደይንፈርሑ ቅድሚ ሞት ደሎ ንሰርሖ ነገር ከም ደሎ ኢና ንሓስብ ኣብዚ ምድሪ ክንመላለስ ከለና መከራ ከይበፅሓና ይኮንና ንፈርሕ መከራ ምስ ኩሉ ሰብ ከም ደሎ ንኣመን ኢና ሰባት ደይኣመኑ ሰባት ከይሞቱ እዮም ዝፈርሑ ንሕና ግን ከይንመውት ኣይኮንና ንፈርሕ ሐዋርያ ጳውሎስ እንታይ ኢልዎም ንዓይሲ ምኻድ ሕሸኒ ኢልዎም ተጽናሕኩ ንዓኹም እጠቅምቲ ኮይነ ደኣምበር ኣብዚ ምድሪ እዚ ብዙሕ ዘሐጉሶ ነገር ከም ደየሎ ፈልጥ እዩ ካብዚ ምድሪ እዚ ዝረኽቦ ሓጎስ ንላዕሊ ዝፀበቐ ሓጎስ ኣብ ሰማይ ከም ዘለዎ እዚ ክንሓስብ እግዚኣብሔር ኣምላኽ ይደልየና ኣሎ እሞኒ በዚኣ ሳይ ክብል ትምኒት ስጋ ምስ ኣምላኽ ማዕረኽ ሰሪዕናዮ ከይንኸውን ኩሉ ግዜ ክንጥንቀቕ ምክንያቱም ህይወት ከይተገድደና ሓጎስ ናይዛ ምድሪ እንደሊ እንድሕር ኮይንና ክንጠፍእ ኢና ከደይ ኮይኑ ኩሉ ግዜ ምስ ቃል ኣምላኽ ንጽናሕ ገጽ ኣምላኽ ንድረይ ራብዓይቲ ብዙሕ ግዜ ከይወስድ ካብ ሕብረት ከይንፍለ ታሪክ ይሁዳ ይምህረና ናይ መወዳእታ ሰዓት ኢየሱስ ክርስቶስ ደጋጊሙ ነግሮም ነሩ ሓደ ካባኻትኩም ይሕሊፉ ክህበኒ እዩ እንዳበለ ኩሎም ፈሪሖም ኩሎም ተጠራጢሮም ኩሎም ሕቶ ቀሪቦም ሓደ ዓይነት ሕቶ እዮም ኣቕሪቦም ጎይታ ኣነ ደኾን ቀረባ ዝነበረ ምስ ኢየሱስ ዮሃንስ እዩ ምናልባት እሱ ከይኮነ ይተርፍን መጀመርያ ዝሓተ ተብል ወይ ጴጥሮስ ህውኽ ስለ ድኾነ ግን ኩሎም እዮም ሓቲቶሞ ኣብ መወዳእታ ይሁዳውን ሓቲትዎ ሓደ ዓይነት ሕቶ እዮም ሓቲቶም ኣነ ደኾን ጎይታ ዝብል ሕቶ ኢየሱስ ክርስቶስ ግን ኣይሓበኦን ነጊርዎ ስኻ ትበላ ኣለኻ ኢልዎ ትምርጫ ኣባኻ እዩ ዘሎ ማለት እዩ ትምርጫ ኣባኻ እዩ ዘሎ ኣይተመልሰን ኣይሰምዕን እቲ ቁራስ እንጌራ ካባይ ዝቕበል እሱ ሕሊፉ ክህበኒ ኢሉ ቅድሚ ናታ እንጌራ ምቕባሉ ክምለስ ምኽኣለ ዶ ምኽኣለ ነሩ ክሳብ ኢየሱስ ክርስቶስ ነታ እንጌራ ልዒሉ ባሪኹ ድቆርስ ኢሉ ተጸቢዩ ምስ ተቐበለ ግን እንታይ ገሩ ወፂኡ ኸደ ኣምላኽ ብሕብረት ክንነብር እዩ ዝሓርየና ብሕብረት ክንነብር ሕብረት
ምስ ኣምላኽን ሕብረት ምስ ኣሕዋትን ብክርስቶስ ዝኾነ ሕብረት ኣለና ብክርስቶስ ዝኾነ ሕብረት ኣለና ዳግም ክንውለድ ከለና ሕብረት ምስ ኣምላኽ ኢና ገይርና ኣብኡ ግን ደው ኣይብልንን ሕብረት ኣምላኽ ኣብኡ ደው ኣይብልንን ሕብረት ምስ ኣሕዋት እግዚአብሔር ፍቅሪ እዩ እንዲና ንብል እቲ ብወዱ በኢየሱስ ክርስቶስ ዝተገለጸ ፍቅሪ ኣባይና ባኻትኩምን ዝሓደረ ነንሕድሕድና ድማ ክንፋቀር ደሊ ንእግዚአብሔር ከነፍቅር ንሓድሕድኩም ድማ ክትፋቀሩ ደይኮነን ዝኣዘዘና ንሓድሕድኩም ክትፋቀሩ ፍቅሪ ግን ዋጋ ተኸፍል ኣሕዋቴ ተዋጋ ድማ እንታይ ምጽዋር እሱ ምሕደሪኡ ክንከውን መቅደሱ ክንከውን ዝሓርየና ሓጢአት ደይብልና ኮይና ኣይኮናን በደል ደይብልና ኮይና ኣይኮናን ንጹሃን ስለ ድኾንና ኣይኮናን ግን ፍቅሩ ኣብ ልዕሊና ስለ ድበዝሕ ስለ ድሓርየና ስለ ድመረጸና ንሕና እውን ሕራይልና ስለ ዝተቐበልናዮ እዛ ፍቅሪ እዚኣ ኣብ ኩላህና ክትከውን ደሊ ቤት መቅደስ ኣምላኽ ቅድስቲኣ ይብል ኣብ ቆሮንጦስ እዛ ቤት መቅደስ እዚኣ ድማ ኣነ ንስኻትኩምን ኢና ነዛ ቅድስቲ ቤት ኣምላኽ ከይነርክሳ እግዚአብሔር ደልየና ሓጢአት ከይነገብር ኣይኮነን ሓጢአት ከይነገብር ድሕልወና ናይ እግዚአብሔር መንፈስ እዩ ግን ብሓጢአትና ክንእመን ብበደልና ክንእመን ሓይልና ከይዝሕል ምእንታን መንፈስና ከይዝሕል ምእንታን እቲ ዘበርትዓና ሓይሊ ምሳና ከም ዘሎ ተኣሚንና ብኡ ክንኣቱን ክንወፅን እዩ ዝደሊ ኣብ ዮሃንስ 10:10 ሰይጣን ክሰርቕን ክሓርድን ከጥፍእን ኢሉ ይመጽእ ብለና ከፊሉ ዓዲግና ነዚ ኢና ዘይድቅስ ዘይታኸስ ጎይታ ኣለና ክንብል ከለና ምእማንና ግን ኩሉ ግዜ ይደሊ እዩ ሓይሊ ኣምላኽ ኣባና ዝብርትዕ ሓይሊ ሰይጣን ከይቀርበና ዝገብር ናተይ ናታትኩምን መንፈስ ክብርትዕ ከሎ እዩ ብድፍረት ንሰይጣን ክንቃወሞ ንኽእለሉ መንፈስ ኣብ ውሽጥና ስለ ዘሎ ምስ ኣምላኽ ዘለና መንፈስ እንድሕር በርቲዑ ሰይጣን ሓይሊ ኣይረክብን እዩ ትሒሱ ክኣትውን ኣይክእልን እዩ ኣፍ ደገና ንኸልኦ ዘለና ተደይ ኮይኑ ግን ከምቲ ይሁዳ ዝገበሮ ነታ ቁራስ እንጀራ ሒዙ ወፃ እንዲልና ናበይ ኸይዱ ካብ ብርሃን ናብ ጸልማት እዩ ኣትዩ ኣብ ጸልማት ድማ ጸላኢ ዘሎ ሰይጣን እዩ ዘሎ ብሓሳብ ይሁዳ ዝኣተወ ሰይጣን ነታ እንጀራ ክቕበል ስቕ ኢሉ ጽበዩ ይነሩ ኢየሱስ ክርስቶስ ድማ ነጊርዎ እዩ እቲ ኣሕሊፉ ዝህበኒ ካባይ ቁራስ እንጀራ ዝቕበል እዩ ኩሎም እኮ ክፈርሑ እዮም እንጀራ ምቕባል ጸላኢ ዝጽበዩ ነሩ ኣብ ጸልማት ኣይደቅስን እዩ ኣባጊዕ እንድሕር ብሓባር ኮይነን ጸላኢ ብዙሕ ኣይደፍረን እዩ ክብትን ሓንቲ ኸውፅእ ግን ጸላኢ ኩሉ ሳዒዱ ዘውርዎ ዶ ሰንቢዳ ተፈልያ ትወፅእ ሓንቲ በጊዕ እንድሕር ረኺቡ ቀልጢፉ ክሕዛ ዕድል ኣለዎ ማለት እዩ ካብ ሕብረት ከይንወፅእ ካብ ይሁዳ ታሪክ ክንመሃር ደሊ ሓደ ካባኻትኩም ክትሕዘኒ ኢሉ ጎይታ ክዛረብ ከሎ ከምቶም ካልኦት ዝተጠራጠሩ ይሁዳውን ብምጥርጣር ንርእሱ ክመልሳ በንስሓ ክምለስ ገብሩ ተድኸውን ኣይመጠፍአን እንጀራ ቁራስ ካባይ ዝቕበል እዩ ዘትሕዘኒ ኢሉ ፈልዩ ከም ሓደ ሰብ ክዛረብ ከሎ ተመሊሱ ተድኸውን ህይወቱን ኣይመጥፍኣን ነሩ ዝጋዕታ መወዳእታ ሰዓት ተጸቢዩ ግን ነታ እንጀራ ተቐቢሉ ናብ ጸልማት ስለ ድኸደ ጸላኢ ተቐቢልዎ እሱን መይቱ ካህናት ያድሓንዎን ካብ ጎይታ ሪሒቑ ናበይ ኸይዱ ናብ ካህናት ይኸይዱ ባዕልኻ ትፈልጥ እዮም ኢሎሞ እቶም እሱ መኺሮም ዝነበሩ
ንዑ በገንዘብ ዕሽዮሞ ዝነበሩ ከድሕንዎ ኣይከኣሉን ከድሕንዎ ይከኣሉን ሰባት ኣየድሕኑናን እዩን ኣሕዋቴ እቲ ዘድሕን ኢየሱስ ክርስቶስ ጥራይ እዩ ኣነ ሓቂኤ ህይወቴ መገዲ እየ ዝበለ ኢየሱስ ክርስቶስ ካልእ መገዲ ከይህልወና ካልእ ዘድሕን ከይነሓስብ እዩ ኣትሪሩ ተዛሪበና ብቕልዕ ነጊርና እቲ ሓቂ መን ኢየሱስ ክርስቶስ ጥራሕ እዩ እቲ መገዲ መን እዩ እሱ በዓሉ እዩ ኣነ ኣፍ ደገ እየ ብኣይ ደኣቱን ድወፅን ናይ ዘለኣለም ህይወት ኣለዎ ኢሉ ሰራቂ ብኣይ ክኣቱ ኣይክእልኒን ኢሉ ካልእ መገዲ እንድሕር ንኸይድ ከልና ካልእ መገዲ እንድሕር ንሓስብ ኮይና ካብ ጎይታ ኣይኮነን ናብ ኣምላኽ ከይኮነ ድወስደና ናብ ወፃኢ እዩ ናብ ደገ ናብ ጸልማት ናብ ሰይጣን ጎይታ ድማ ክረድኣና እዩ ክድግፈና እዩ ኣብኡ ጥራሕ ንተኣመን ኢየሱስ ክርስቶስ ጎይታ እዩ ንሰይጣን ስፍራ ኣይተሃብዎ ምክንያቱም እግዚኣብሔር ሰናይን መሓሪን እዩ እቲ ዘፍቀረና ኣምላኽ ብፍቕርን ብምሕረትን ኩሉ ግዜ ሓዲሽ እዩ ኣብኡ ጸኒዕና ምስ ሕዋት ጸኒዕና መንፈስ ኣምላኽ ንብርትዕ እንድሕር ኮይና ንጸላይ ኣፍ ደገ ይንህቦን ኢና ነዚ እዩ ክዛረበና ደልዩ ዘሎ ካብ ትምህርቲ ካብ ውድቀት ይሁዳ እንመሃረሉ ነገር እዚ እዩ መወዳእታ ሓደ ጥቕሲ ካብ ዮሃንስ ክዛረብ ሞ ክውድእ እግዚኣብሔር ኣምላኽ ይረድኣና ኣሎ ይድግፈና ኣሎ ኣብ ሰዓትና ኢና ዘለና ኣብ ዮሃንስ 14 ከምዚ ድብል ቃል ኣሎ በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ እውን ኣባኻትኩም ምህላውኩም ክትፈልጡ ኢኹም በታ መዓልቲ እቲኣ ኩሉ ግዜ ሓሳብና ሓሳብ ኣምላኽ እንድሕር ኮይኑ ኣብ ፈተና ይኹን ኣብ ውድቀትና ንእግዚኣብሔር ንሓስብ ንጎይታ ንሓስብ እንድሕር ኮይና ኣብኡ ጸኒዕና እንድሕር ኮይና ከምቲ ኢየሱስ ክርስቶስ ኣብ ኣቦ ዘሎ ጎይታ ድማ ምሳና ከም ዘሎ እቲ ሓይሊ ኣምላኽ ምሳና ከም ዘሎ ክፍለጠና ዝኽእል ናይ እግዚኣብሔር መንፈስ ኣባና እዩ ዘሎ ነዚ ድማ ክንርዳእ ኢና ክትፈልጡ ኢኹም ይብለና ኣነ ምሳኹም ምህላዊ ክትፈልጡ ኢኹም ስለዚ ነገራት ኣይሕይሉናን እዮም ድመፀ ይምፃእ ኣነ ግን ምስ ጎይታ ምጥባቕ ሕሸኒ ዝኾነ ይኹን ኣነ ግን ምስ ጎይታ ምዃን ሕሸኒ ዝኾነ ሓሳብ ይምፃእ ሓሳብ ኣምላኽ ክውንነኒ ግን ኣነ የፍቅድ ኣለኹ ክንብሎ ጎይታ ይደግፈና ጎይታ ይርዳኣና جرت سيبلو سلطان منقصو أملاخ عبي عبي نبيلو جرت سيبلو سلطان منقصو أملاخ عبي عبي نبيلو